زلنا عالمنا كلاتنا مخانا يتبونا زخون እግዚአብሔር ስለዚህ ተሓደ ዘፈራርሕ ተሓደ ድማ ፍራሕ ዝኾነሉ ምኽንያት የለን የዕዋፍ ብዘይ ጭንቃ ዝነብራሉ ዓለም ንሕና ስለምንታይ እንነብዓላ ኣናብስ ኣብ ዝኸርዑሉ ዓለም ንሕና ስለምንታይ ንሽቁረረላ ካብ ዕዋፍ ንላዕሊ ንሕና ብዛ ዘለና ዓለም መሰላለን ንዓና ዝተፈጥሩ ድሙን ከልብን ብቕሳነት ኣብ ዝድቀሱሉ ንሕና ስለምንታይ ንስንብድ ኣምላኽና ኣሎ ካብ ዝኽፉን ጸልማትን ዝኾነ መንፈስ እንደገና ብስሙ ርእስና ክነውጽ ይግባአና ጎይታው እንደጋጊሚ ትጨነቁ ክብል ነገርና እግዚአብሔር አምላክ ነዝኽን ገበር በመንፈሱ ይደግፈና ውስጥና ዘሎ ጭንቀት አርሒቁ ወሐዝ ሰላም ውስጥና ይነገስ አሜን አብግሪካ ህንካ ንውሽተይ ከግዶ ፍቱ ወይን ልበይ ቃልካ ክብዶ ጾረይ አራጊፈ ክዘልል ከንብተይ አሩተይ ስበሮ አሩት ፍትወት ስጋይ